سلام تعني هبلي كميت أنحو زخبركم تخطاتتي هذا ميديا هذا زخون يكون تعنتو نتابو مخان ومناتن تكوساتن حابريتاتات كربلكم زي تدالو هذا ميديا كتكتاتلو إن عدمكو إن أرولكم مدلوات بتكوسو نخباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتكم كتقابرون اللابو حزين نلومي 26 تحساس كل التاشن 20 كلتنا بزدالنا يوم زيناتات كسقراكم فلما قند نتات كسمعكم بريزيدنت منግስት ትግራይ ዶክተር ደብረጽዮን ገብረ ሚካኤል ሰበስልጣን መንግስት ኢትዮጵያ ካብ ጾታ ፖለቲካ ወጽዮም እቲ ስምምዕነት ሰላም ከተግብሩ ጸዊዖም ሙጣእ ሰራዊት ኤርትራን ኃይልታት አምሓራን ማሕበረሰብ ዓለም ቁጥጥርን ክትትልን ክገብረሉ ይግባእ ኢሎም ነበር ፍሉይ ልኡኽ አሜሪካ ኣብ ቀርኒ አፍሪካ ጄፍሪ ፌልትማን ኣብ ከተማ ዓዲግራትን ከባቢውን 5.5 ዝዓቐኑ ምንቅጥቃጥ ምድሪ ኣጋጢሙ ተባሂሉ ዝብሉን ካልኦት ዜናታትን ኣለውና ከሳብ መወዳእታ ምድለዋትና ክትከታተሉና ብኽብሪ ዕድም ሕዚ ናብ ዝርዝሮም ከስግረኩም አፈ ጉባኤ ቤት ምክሪ ተወከልቲ ህዝቢ ኢትዮጵያ አይተታገሰ ጫፎ ምስ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል ዘትዮም ጉጅለ ልኡኽ መንግስት ፌደራል ድሕሪ ምስ ተወከልቲ ማሕበረሰብ ምዝታዮም ምስ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል እውን ዘትዮም ዶክተር ደብረጽዮን ናፍቲ ዘተ ብሰንኪ ትዕጽዋን ክባን ኣዴታትን ህፃናትን ይሞትለው ተመዛበልቲ ማዕለያ ዘይብሉ ጸገማት ከም ዘሕልፉ ዘለውን ስለዚ ድማ ናይ ሚድያ ጾታ ተይኮነስ بتكبر كلهم مسارتاوي ግልጋሎታት بقلطف ክጅምሩ ከም ዘለዎም አገንዚቦም አበ ገለ ከባብታት ትግራይ ዝተጀመረ ግልጋሎት መብራህትን ስልክን አበ ኩሎም ከባብታት ቀልጢፎም ክጅምሩ ኣለዎም ምክንያቱ ድማ እዚ ምስ ፖለቲካ ዝተተሓሓዘ ኣይኮነን ኢሎም አፈ ጉባኤ ቤት ምክሪ ተወከልቲ ህዝቢ ኢትዮጵያ ኣይተታገሰ ጫፎ ኩሎም መሰረታዊ ግልጋሎታት ንምጅማር አብይ አሕመድን ኩሎም ሚኒስትራትን ኣብ ዝተረኸብሉ ብዕምቆት ዘቲና ነናይ ባዕልና ዕዮ ገዛ ወሲድና ንሰርሕ ኣለና ኢና እዚ ሎሚ መፂናሉ ዘለናውን ናቱ ሓደ መርአያዩ ክብሉ ኣይተታደሰ ጫፎ ተዛሪቦም ናብ ትግራይ ክንመጽእ ኸለና ብተሐጓስን ብዘይ ምንም ስጋትን እዩ ዝበሉ ኣይተታገሰ ምስ ተወከልቲ ማሕበረሰብ ኣብ ዘካይድዎ ዘተ ድማ ብዛዕባ ምጅማር ኩሎም መሰረታዊ ግልጋሎታት ብርክት ዝበሉ ሕቶታት ተላዒሎምሎም ኣብ ዝሓፀረ መዓልቲ ኩሎም መሰረታዊ ግልጋሎታት ከም ዝጅምሩ ኣረጋጊጾም እዮም ምስ ተወከልቲ ማሕበረሰብ ኣብ ዘካይድዎ ዘተ ድማ ብዛዕባ ምጅማር መሰረታዊ ግልጋሎታት ብርክት ዝበሉ ሕቶታት ተላዒሎምሎም ኣብ ዝሓፀረ መዓልቲ ኩሎም መሰረታዊ ግልጋሎት ከም ዝጅምሩ ኣረጋጊጾም ኣብቲ ሎሚ ዝተኻየደ ዘተ ሓለፍቲ ትካላት መንገዲ ኣየር ባንኪ ቴሌኮም ኤሌክትሪክን ካልኦት ግልጋሎታትን ተረኺቦም ነናይ ባዕሎም ዕዮ ገዛ ከም ዝወሰዱ ድማ ንምፍላጥ ተኻኢሉ ላዕለዋይ ኣመራርሓ ሕወሓት ኣይተ ጌታቸው ረዳ ኣብ ትዊተር ገጹ ኣብ ዘስፈሮ ጽሑፍ ፍርቂ ደርዘን ዝሓቆፈ ጉጅለ ልኡኽ ፌደራል ናብ መቐለ ኣትዩ ፍረ ዘለዎ ዘተ ድማ ኣካይድና ኢሉ ብተወሳኺ እውን መንግስቲ ፌደራል ኣብ ዕፅዋ ዝጸንሑ ኩሎም ግልጋሎታት ንምጅማር ቃል ኣትዩልና ኣሎ ስለዚ ድማ ተስፋ ኣለና ኢሎም ኣይተ ጌታቸው በአፈ ጉባኤ ቤት ምክሪ ተወከልቲ ህዝቢ ኢትዮጵያ ኣይተታገሰ ጫፎ ዝተመርሐ ጉጅለ ልኡኽ ናብ ርእሰ ከተማ መቐለ ተጓዒዙ እቲ ጉጅለ ልኡኽ ኣብ ዓለም ለኸ መዕርፎ ነፈርቲ ኣሉላ ኣባ ነጋ እንትበጽሕ ብላዕለዎት ኣመራርሓ መንግስቲ ትግራይን መራሕቲ ሃይማኖትን ካልኦት ዝምልከቶም ኣካላትን ኣቀባብላ ተገይሩሎም እቲ ጉጅለ ልኡኽ ናብ ከተማ መቐለ ዝኸደሉ ቀንዲ ዕላማ ድማ ከይዲ ኣተግባብራ ስምምዕነት ሰላም ንምዕዛብን ኣብቲ ስምምዕነት ሰላም ዝተኻተቱ ቀንዲ ነጥብታት ብዝተተለመሎም ግዜ መሰረት ንኽፍጸሙን ዘኽእል ምዃኑ ተሓቢሩ እቲ ጉጅለ ልኡኽ ምስ ላዕለዎት ኣመራርሓ መንግስቲ ትግራይን ተወከልቲ ማሕበረሰብን ዝዘተየ ኮይኑ ኣብቲ ዘተ መደረ ዘስምዑ ኣፈ ጉባኤ ቤት ምክሪ ክልል ትግራይ ኣይተ ሩፋኤል ሽፋረ ኣብ ገለ ከባብታት ትግራይ ዝተጀመረ ግልጋሎት መብራህቲ ናብ ኩሎም ከባብታት ክባጽሕን ባንኪ ስልኪ ኢንተርኔት ከምኡ እውን ብኣየርን ብምድርን ዝካየድ ግልጋሎት መጓዓዝያ ክኽፈትን እቲ ዝተጀመረ ሰላም ናብ ሙሉእነት ክሰጋገርን ድማ ጻውዒት ኣቕሪቦም بوجن منجست فيدرال وكيلو مدرة زسمعو أف جوباء توكلتي هزبتات إثيوبيا أيتتاجس جافو حساب حزب استخايد متفقن سقايل مكراني أكليو هزب إثيوبيا خونه هزب تجري سلام يزدلي كبلو تزاريبهم
بتوسخ እውን ናብ ከተማ መቐለ መፂና ዘለና ኩሎም ዓይነት መሰረታዊ ግልጋሎታት ክኽፈቱ ንምግባር እዩ ዝበሉ ኣይተታገሰ ዘለው ኣፈላላይት ድማ ብቐጻልነት መድረኻት ብምፍጣር ፖለቲካዊ ፍታሕ ክንገብረሎም ኢና ስለዚ እቲ ተጀሚሩ ዘሎ ሃዋህው ሰላም ናብ ድሕሪት ከይምለስ ቆሪጽና ኢና ተላዒልና ዘለና ክብሉ ተዛሪቦም እቲ መድረኽ ምስ ተወከልቲ ማሕበረሰብን ዝተፈላልዩ ኣመራርሓ መንግስትን እውን ዝቐጸለ ኮይኑ ካብ ተወከልቲ ማሕበረሰብን ዝለዓሉ ሕቶታት ብምሓዝ ድማ በብብርኩ ዝርከቡ ኣመራርሓ ፌደራል ፍታሕ ክገብሩሎም ትጽቢት ከም ዝግበር ይግለጽ ኣሎ። እቲ ሎሚ ናብ ትግራይ ዘምርሐ ጉጅለ ልኡኽ ኣማኻሪ ብሄራዊ ድሕንነት ቀዳማይ ሚኒስተር ኣምባሳደር ሬድዋን ሁሴን ሚኒስተር ፍትሒ ዶክተር ጌዲዮን ጢሞቴዎስን ፈጻሚ ስራሕ ኢትዮ ቴሌኮም ፍረ ህይወት ታምሩን ሓዊሱ ልዕሊ 50 ዝኾኑ ተወከልቲ ዘካተተ ከም ዝኾነ ንምፍላጥ ተኻኢሉ እቲ ልኡኽ ጉጅለ ድሕሪ 2 ዓመት ናብ መቐለ ዝተጓዓዘ ፈላማይ ልኡኽ ከም ዝኾነ እውን ንምፍላጥ ተኻኢሉ ሰራዊት ኤርትራን ሓይልታት ኣምሓራን ካብ መሬት ትግራይ ምውፃእን ተሓታትነት ንኽረጋገፅን ማሕበረሰብ ዓለም ቁፅፅርን ክትትልን ክገብር ከም ዝግባእ ነበር ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ጀፍሪ ፌልትማን ተዛሪቡ ፌልትማን ኣብ መጽሔት ፎሬን ኣፌርስ ኣብ ዝጸሓፎ ጽሑፍ 2 ዓመት ዝቝጸረ ደማዊ ኩናት ትግራይ ጾታዊ ዓመጽ ጥሜት ከም መሳርሒ ኩናት ዕጽዋ መሰረታዊ ግልጋሎት ቀረብ ኣፋውስና ሕክምናን ምኽልካል ቀንዲ ፍጻመታት ኮይኖም ነዚ ፍጻመ ድማ ሚኒስተር ጉዳያት ወጻኢ ኣሜሪካ አንቶኒዮ ብሊንከን ምጽናት ዘርኢሉ ይጽውዕ ይብል እቲ ጽሑፍ እንትጅምር ነቲ ደማዊ ኩናት ደው ንምባል ብሕብረት ኣፍሪካ ዝተገበረ ዘተ ስምምዕነት ሰላም ሓይልታት ኣምሓራን ሰራዊት ኤርትራን ካብ መሬት ትግራይ ዘይምውጽኦምን ነቲ ስምምዕነት ሰላም ዝተሓላለኸን ፍታሕ ዘይብሉን ገይርዎ እዩ ስለዚ እቲ ኢትዮጵያ ጀሚራቶ ዘላ መንገዲ ሰላም ንኽሳኻዕ ሓገዝ ማሕበረሰብ ዓለም ወሳኒ እዩ ይብል ፎሬን ኣፌርስ ሒዝዎ ኣብ ዝወፀ ጸብጻብ ማሕበረሰብ ዓለም ኣብ ትግራይ ዘለዎ ሓይልታት ኣምሓራን ኤርትራን ክወፁ ብዘይ ዕንቅፋት ሰብኣዊ ሓገዛት ክኣቱ ኣተገባብራ እቲ ስምምዕነት ሰላም ተኣማኒ ብዝኾነ መንገዲ ክከታተልን ክቆጻጸርን ከም ዘለዎ የመልክት ፌልትማን ብተወሳኺ እውን ይብል ፌልትማን እቲ ኣብ ደቡብ ኣፍሪካ ዝተገበረ ስምምዕነት ሰላም መስርሕ ምክትታልን ተሓታትነትን ዘይምህላውን ብዓብዩ ድማ ብዛዕባ ኤርትራ ዝጠቅስ ነገር ዘይምህላው እቲ ስምምዕነት ሰላም ንኸይሳኻዕ ቀንዲ ማሕንቆ ከም ዝኾነ ይጠቅስ እቲ ስምምዕነት ሰላም ክዝረግ ዝኽእል ብውልቀ መላኺ ኢሳያስ ኣፈወርቂ እዩ ዝበለ ፌልትማን ምክንያቱ ድማ ሕወሓት ጠቕሊላ እንተዘይጠፊኣ ክቐስን ኣይክእልን ኢሉ ስለ ዝሓስብን ስለዚ ድማ ናይ ምውፃእ ድሌት እውን የብሉን እቲ ካልእ ድማ ዋላ እውን ካብ መሬት ትግራይ እንተወፀ ኣብ ፖለቲካ ኢትዮጵያ ኣይድቅስን ስለዚ በቲ በለ በቲ ኢሳያስ ድሌት ሰላም ስለ ዘይብሉ ነቲ ስምምዕነት ሰላም ክዘርግ ይኽእል እዩ ክብል ይገልጽ ማሕበረሰብ ዓለም እቲ ብወገን ክልቲኦም ሓይልታት ዝተጀመረ ዘተ ስምምዕነት ሰላም ፍረ ንኸፍሪ ምንቅስቓስ ሰራዊት ኤርትራ ብትኹረት ክከታተልን ፍታሕ ክገብረሉን ከም ዝግባእ እውን እቲ ጸብጻብ የረድእ ኢትዮጵያ ኣብ ሓደጋ ምብትታን እያ ትርከብ ዝበለ እቲ ጽሑፍ ወላኳ ጉዳይ ትግራይ ብሰላም ፍታሕ እንተረኸበ ኣብ ክልል ኦሮሚያ ዝረአ ዘሎ ኩነታት መሰከፍን ናብ ምብትታን ዘስዕብን ስለ ዝኾነ ኣብ ኢትዮጵያ ሃገራዊ ዝኾነ ልዝብ ፖለቲካ ቀዳማይ መማረፂ ከም ዝኾነ ብምሕባር ርእይቱ የቐምጥ ፌልትማን ኣብ ከተማ ዓዲግራት ንሰሜናዊ ምብራቕ 62 ኪሎ ሜትር ርሒቑ ኣብ ዝርከብ ከባቢ 5.5 ሄክታር ዝዓቐኑ ምንቅጥቃጥ ምድሪ ኣጋጢሙ እቲ ምንቅጥቃጥ ምድሪ ሎሚ 26 ታሕሳስ 2022 ረፋድ 3 ሰዓትን 20 ብኣቆጻጽራ ኢትዮጵያ ዘጋጠመ ኮይኑ ዓቐኑ ድማ 5.5 ሄክታር እዩ ተመራመርቲ ምንቅጥቃጥ ምድሪ ካፍቲ መባእታዊ መረዳእታ ምንቅጥቃጥ ምድሪ ብምብጋስ እቲ ምንቅጥቃጥ ምድሪ ሩኡይ ጉድኣት ከም ዘይብፅሕን ግን ድማ ብዙሓት ሰባት ተሰሚዕዎም ክኸውን ይኽእል እዩ ክብሉ ይትንትኑ ከምኡውን ኣብ ዓዲ ቀይሕ ኤርትራ መቐለ ዓዲግራት እውን ድኹም ምንቅጥቃጥ ተሰሚዑ ክኸውን ከም ዝኽእል ተመራመርቲ ማእኸል ምርምር ጂኦሳይንስ ጀርመን ኣፍሊጦም ኣብ ዓዲግራትን ከባቢውን ምንቅጥቃጥ ምድሪ ኣብ ሓደ ዓመት ውሽጢ 2 ግዜ ከጋጥም ከም ዝኽእል እውን ተመራመርቲ ይሕብሩ ግፍዐኛታት ሰራዊት ኤርትራን ዕጡቓት ኣምሓራን ካብ መሬት ትግራይ ተጠራሪጎም ክወፁን ስምምዕነት ሰላም ብሙሉእነት ክትግበርን ጉባኤ ትካላት ሃይማኖት ትግራይ ፀዊዑ እቲ ጉባኤ ሎሚ 26 ታሕሳስ 2022 ኣብ ዘውፅኦ መግለፂ ደማዊ ኩናት ትግራይ ንኸብቅዕ ኣብ መንጎ መንግስቲ ኢትዮጵያን መንግስቲ ትግራይን ዝተበፅሐ ስምምዕነት ሰላም ኣብ ትግራይ ሰላምን ምርግጋዕን ንኽዓስል ዓብይ እጃም ከም ዘለዎ ገሊጹ
دلاي سلام حزب تግራይ واغا سلام سلازردا اتسممعنا سلام حنغو فايلو كمستقبلون اتسممعنا سلام قلطفو كتግበርን اتوم زموقا غزኦም ገዲፎም ክልተ ሰለስተ ግዜ ተመዛቢሎም ኣብ ሕሱም ስቃይን መከራን ወዲኦም ዘለው ወገናትና ናብ መረበቶም ተመሊሶም ናብራ ሰላም ከስተማቅሩ ንምርኣይ ኩላና በሃንቀውታ ንጽበለና ኢሉ እትጉባኤ እቲ ዝተፈረመ ስምምዕነት ሰላም ፍረን ኸፍር ድማ ኩላህና ክንከናኸኖ ይግባእ እቲ ፍቅር ክመጽእ ዝኽእል ድማ ዘላቕን ዘተኣማምን ፍትሓዊ ሰላም ብተግባር እንተሰርሕና ጥራሕ ይብል እቲ መግለጺ ይኹን እምበር ህዝቢ ትግራይ ከምቲ ዝተጸበዮ ሰላም ከይረክብ ሕዝቡን ግፍዐኛታት ሰራዊት ኤርትራን ዕጡቃቶም ሓራ ፋኖን ኣብ መሬት ትግራይ ግፍዕታት ይፍጽሙ ከም ዘለውን በዚ ተግባር እዚ ድማ ኣዝና ንሓዝን ይብል መግለጺ ጉባኤ ትካላት ሃይማኖት ትግራይ ኣብ መወዳእታ ድማ ዝተቋረጹ ኩሎም መሰረታዊ ግልጋሎታት ክጅምሩን ህፃናት ትግራይ ትምህርቶም ክጅምሩን ፍትሒ ክረጋገጽን ማሕበረሰብ ዓለም ድማ ክሕግዝን ኣብ ደቡብ ኣፍሪካ ዝተፈረመ ስምምዕነት ሰላም ብሙሉእነት ንኽትግበር ብትኹረት ክከታተልን ጉባኤ ትካላት ሃይማኖት ትግራይ ጻውዒት ኣቕሪቡ ብወገን ህዝብን መንግስትን ትግራይ ንኣተገባብራ ስምምዕነት ሰላም ዝግበር ዘሎ ርብርብ እቲ ጉባኤ ንኣደው ኣቕሪቡ እዩ ዝኸበርኩም ተኸታተልቲ ሃበ ሚድያ ንሎሚ ናባኹም ዘበልናዮም ዜናታት እዚኣቶም ይመስሉ ነይሮም ክሳብ መወዳእታ ምድላዋትና ስለ ዝተኸታተልኩምና ኣዝና ነመስግን ሃበ ሚድያ ብሓባር ንዕብዮ ናታትኩም ሚድያ እዩ